ስለዚ እዚ ሰለስተ ዓይነት ሰባት ሰለስተ ዓይነት ናይቶም ኣብዚ ዱንያ ደለው ካብዞም ሰለስተ እዚኣቶም ኣይወፁን እዮም ሓደ ሙእሚኒን ካልኣይ ኩፋር ካፊሪን ሳልሳይ ድማኒ ሙናፊቂን እዞም ሳልሳይ ድማኒ ሳቶም ኣኽጠር አልአስናፍ እዮም ብድሕሪኡ ኢልካ ንምንታይ እዚ ኩሉ ኢልካ ነቶም ኣህሊ الإيمان ናብ ሓቂ ተዘንብሉ ኣብ ሓቂ ናትኩም ክትጸንዑ ካብዚ ከምዛ መሰለ ጉዳይ ድማ ክትሕቁ ስለዚ ሰይድና መሐመድ عليه الصلاة والسلام እንታይ ብለና ለው ወላ ሙናፊቅ ከምዚኣቶም ተዲኮንካ ካፍቲ صفات ናቶም ካይትሕዝ መግለጽታት ስለዚ እንታይ ልካ آية المنافق ثلاث إذا حدث كذب وإذا وعد أخلف وإذا اؤتمن خان تتنقق لك قابزي ስለዚ نحن أهل الإيمان كافتي هدف ناي سورة البقرة في الجزء الأول لك كابزو قدايز تتنقق كافتهم كافرين يتخون كافتهم أهل الإيمان كافتهم لعلوي درجة كافتهم كوني لك